أبزا كتما حيالات توكوسي تراحيهم زنورو عودات ننحدحدهم زفتاتون تخونو نزفتنا حليفو تعواتن بهو سدحانن كندي زدليو دقانسي حيزو نكزانا قاعي فقدلو ناي دقانسي سراح أبزا كتما دق تبعتيو مزنقاح تراحيو قابو حليفو لدقانسيو زخون بوتايو وهبنن قابو دما نزا كتما حداي زخونة إيلنجن كمتم نساتم زفلتو عين السبيتي نمتقام تخون عين السبيتي كونتن أوتا كتما نزلو تكوستي نسوم نمود دارن نايابوا حنن مفداي كتبل متوكواس كاوغزن سنتا اندا سلطنتيان يرا إيلن نايابوا حنن مفداي ناتوعزت عبد نبرت الأوان كيلي زباله ودي رئا عبد بوتا كيلي ورق نموز عند فتنن تخون إيلن دما من الباش تسرقني يا بمبال بطيت يهرما كافرسان زودقت إيلن دما إسكا مترشان مكواز أو زخدل ساعات إيلن فليتا كم زودقت يرئي كابو دما إيلن نوعلو إسكا زسحت زهار موتن تخون أو توتا دما أصيراتو تخيد كابو دما إيلن نابت دولي كتمان تبزحمو ناب حد دامست عبزاتو تلو ساعات إذا بعلن دامست عبز ساعات كوماريت كم زيدلي نقرا إذ زلل مهنيات دما عبزا كتما دقانسيو يسرحو حد عين التراح نود تبعتاي نقلقال سلازغون إيو إيلن دما كم زعين السبيتي سلازا يخونت بزرو حريقا كابدو زوللو تودقامو دحرمو دا دما أبو مستاي تجمر عبت ساعات دما إسهان لون استبهال السب ناوشتي نزمو إسهان لون عبزا كتما بمتوكواس زبولت إيلن إيلن دما أزي كم زي قدسا بمنقار أو دقا زركب أو حدا مرأي زسعانو قلعا جماعة تسرقو عبت ساعات دما نزا كتما حداش مخانا بمفلات عبزا كتما نمنبار حيال توكواسي تكتخون كم زلواي نقرا بخالي قز اسكار زبهاله عب قربا كابيت ماسرتي زوص سباين لاليو اسكار دما غنا كابيت ماسرتي عب موصو نابيت ماسرتي نقاتو شرحي سريح اللي نزبلو نحد سبي قتلو كابو دما نابيلن عب زمصل ساعات نسا ازي كم زي قدسان اتي زفرح قصون بسلون كم زي فرحات ريو بز زحرق اسكار دما نايتي جاما صراغي مدبر بمبتتان كافتي بوتا عاديمو يخيد بخالي قص دما إيلن اتي أفلما زهر موتسواي مدكس كفلي أكاري وايو كيتي اتبهال نايتي سواي قالو دما مس إيلن مقرراو أزيان اندافتنا تنتخون إيلن جن نتحاتحاتو زخونة ملساي تبان بخالي قص نايزن دام نستبع الوانا دما نايتو خسو وددر زقبرو لغزا كم زبال سحي زارب عوزو وددر دما اسكاب 10 سبات كساتفو يخولو يوم اتتعوات دما ناي 123 دولار بعال هفتي كهون يو عوزو وددر عزيوم قوزات تكوستي زساتفو انتخونو كابزيوم ماخل دما زكيد إلوم زوعوو كلن دقانسي زفوتو حدا ودون اللو زكيد دما إيلن حدا سبيتي كم زخونت مسفلته نابا قريبو نعاه نممراخ يفتن انتخونه جن إيلن كم قال دقانسي كونتن اسكاب حجي بغليلو نايوز حد قانسيو لبيك سرق تخالقوا نايلن جن كمو كون ليك آلن عفز ما أخل جون هيرود سبهال سب نفز دام سيئاتو كل سب دما جنا زي سبب ممسو سق يبل ازي سباين تمس كورت نزتبهال كاهنون حيزو يمسيو كورت دما عبقربان زقبر ناشقوت ودر تساتف تخونكا بهيوت كتربيخا تزي كوينغن كتموتي خايلي نقرو نزي سمع كورت دما موتي حشني فتي معي ودادر بمبال ناي هورد حاسا اي قبلن يبل هيرودغن حانساب توسينو وسينو ايو كاهان كورت كورادر زيدل تخوينو صغيركم قتلوا بمبال نسباتو تزازي هبوم نزي استعذبت إلن دما نهرو دوني مبال عبت فتنو لساعات زخونة سب ناتو تزاز دو قبلو كم زي خل ينقرا انتوغنا جن إلن اتي اندا تسغللو زنبرا جمد توكويسا بمفتاخ ناي كورتي وتدحنو انتوغنا جن زمالت نو كورت اسكام بترشا نزاوزياتو مالت ايكونن حجوون كورت عبيد هيرودي زلو نزبحيتو إلن كاودكاسا عبت تسأل ساعات بالزكي نبعلا ترخبومو زكي دما فحشيخ انتابله زخون استفتر نقر إلن مخنياتو نسو نبعلو بزح ما استوصيلو سلازي نبرا انتاي كم استفتر كم زي ذكري نقرا بخالي قص إلن نوكورت دقي متأثيرو ترخبومو نوكورت دما نمنتاي كابت الساقة عبز وددر عايتساتفن وي ميت كاتقلاقل وي دما تعوت تخيلي خاب مبال
ንምንታይ ከም ዘይወዳደር ኣብ እተሓተለ ሰዓት ኮርት ኣብ መንጎኡን ኣብ መንጎ ሄሮድን ዝጸንሐ ባእሲ ከም ዘሎ ይነግራ። ቅድሚ ብዙሓት ዓመታት ንሱን ሄሮድን ሓደ ነገር ንምስራሕ ተሰማሚዖም ነይሮም። ዕላማኦም ዝነበረ ድማ ኣብዛ ከተማ ዝርከብ ባንኪ ምስራቅ ዝነበረ እንትኸውን ዕላማኦም ግን ከም ዝሓሰብዎ ከይኾነሎም ይቐርሙ። ክልቲኦም ይቆስሉ። ኣብቲ እዋን ድማ ሓደ ቀሺ ንክልቲኦም ኣልዒሉ ሕክምና ይህቦም። ሄሮድ ድማ ንኮርት ነዚ ካህን ቀቲልካ ተኣማንነት ካርየኒ ብምባል ነቲ ቆሲሎም ዘድሓኖም ካህን ንክቐትሉ ኣገዲድዎ ነይሩ እዩ። ካብኡ ድማ ካብቲ እዋን ኮርት ነቲ ቀሺ ቀቲሉ ሰላሙ ክረክብ ስለ ዘይከኣለ ንባዕሉ ንስሓ ብምእታው ንባዕሉ ድማ ከም ካህን ኮይኑ እንዳገልገለ ጸኒሕ እዩ። ካብኡ ድማ ናብ ዝውድር ኣትዩ ናይ ሰብ ህይወት ከጥፍእ ዘይደሊ በዚ ምኽንያት እዩ። ኤለን ድማ ድሕርዚ ምስማዓ ናብ እንዳ መስተ ብምኻድ ንሄሮድ ክልቲኦም ንክገጥሙ ተሓቶ። እንተኾነ ግን ሄሮድ ዝኾነ መልሲ ቅድሚ ምሃቡ ንባዕሉ ተኣሲሩ ዝነበረ ኬሊ ነፃ ወፂኡ ኣብዚ ከም ዘሎ ትርኢ። ሄሊ ድማ ቅድሚ ኤለን ኣነ ምሳኻ ክገጥም እየ ኢሉ ቃል ኣውፂኡ ስለ ዝነበረ ኣብዚ ሕጂ ሰዓት ክልቲኦም ክገጥሙ እዮም። ብኻሊእ ገጽ ንዒላሙ ተወዳዳሪ ዘይብሉ ኤስ ኣብዛ ከተማ ንሰባት እንዳገረሞም እዩ። ነዚ ዝተዓዘበ ሄሮድ ድማ ናቡ ብምምጻእ ሓዳሽ ዝመጸት ሰበይቲ ኣላ ኤለን ዘኪድ ከምኡውን ኬሊ ሓዊሱ ብዙሓት ዘወዳደሩሉ ምድላው ኣለና ኣነ ድማ ኣብዚ ምድላው ክትሳተፍ ይደሊ እየ ብምባል ንኤስ ናብ ዝግጥም ይዕድሞ። መሬትና እንተቐየር ክልተ ብክልተ ኮይኖም ዝሳተፍሉ ግጥም ይጅመር። ከም ፕሮግራም መኽፈቲ ዘኪድ ምስ ሓደ ዝጀመርዎ እንትኾኑ መንእሰይ ዘኪድ ድማ ብቐሊሉ ይዕወት። ከምዚ ናይ ዝግጥም ፕሮግራም ድማ ኣብ ሓደ መዓልቲ ሓደ ግጥም ጥራሕ እዩ ዝካየድ። እቶም ካልኦት ተጋጠምቲ ንኻሊእ መዓልቲ ንክጽበዩ ንገሮም። እዚ ከምዚ ኢሉ እንዳሃለወ ስፖትድ ሆርስ ዝተባሃለ ተጋጣሚ ዝኾነ ሰብ ክስዕሮ ዝኽእል ዓይነት ሰብ ኣይኮነን። ስለዚ ኩሉ ሰብ ምስኡ ንከይበጽሑ እዩ ዝጽሊ። ብኻሊእ ገጽ ሄሮድ ሕጂ እውን ኮርት ናብ ዝግጥም ንምእታው ምድፍኡ ደው ያበለን። ዋላ እኳ ኮርት ሕጂ እውን ነዚ ግጥም ድልው ከም ዘይኾነ ተገለጸ። ኣብ ዝቕጽል ናይ ግጥም መዓልቲ ግን መሳርሒ ተዋሂብዎ ብሓይሊ ናብ ዝግጥም ንክኣቱ ይግበር። ናይታ ከተማ ሰባት ድማ ሄሮድ ዝጸልኦ ኣንሕና እውን ንጸሎ ኢና ብዝመስል መልክዑ ናብ ኮርት ዝሓዝዎ እንዳደርበዩ እናኣእስዎ። እንተኾነ ግን ኣብቲ ግጥም ዕድል ምስኡ ኮይና ነዚ ግጥም ክዕወት ይኽእል ምናልባሽ ክሳዕርደ ይኸውን እንዳበለት ተጨናቕ ዝነበረት ኤለን ድማ ድሕሪ ዝግጥም ናብ ኮርት ከይዳ እንዳዕለለቶ ኣብ ዝነበረትሉ ሰዓት ሄሮድ ናቦም ይመጽእ። ሄሮድ ሕጂ ክልቲኦም ክቀራረቡ ስለ ዘይደለየ ኮርት ቅድሚ ሕጂ ይሰርሕዎ ኣሰቃቕቲ ገበናት ክዛረብ ይጅምር እሞ ኤለን ድማ እቶም ዝሰምዐቶም ገበናት ምስኡ ንክጸንሕ ዝገብርዋ ስለ ዝነበሩ ብኮርት ሓሪቓ ካብቲ ቦታ ለቒቓ ትኸይድ። ብኻሊእ ገጽ ሄሮድ ሰባት ስለ ኤስ ብዙሕ እንዳተዛረቡ ሰሚዑ እዩ። ሄሮድ ብኻልኦት ሰባት ክፍራሕን ክብሪ ንኽረክብን ይደሊ። ኣብዚ ሕጂ ሰዓት ድማ ኤስ ካብ ዓቐኑ ላዕሊ እንዳተፈርሐ እዩ ኢሉ ስለ ዝሓሰበ ምስ ኤስ ዝገጠመ እንትኸውን ናይ ኤስ ኢዱ ድማ ብምህራም ንሱ ክንደየናይ ካብ ኤስ ከም ዝሓይሽን ሓደገኛ ከም ዝኾነ ነቶም ኣሕዛብ ኣርእዎም እዩ። ኤለን ድማ ልክዕ ከምዞም ናይ ከተማ ነበርቲ እዚ ነገር ካብ ርሑቕ ኮይና እንዳተዓዘበት እንትኸውን ካብኡ ድማ ከመይ ገይረ እየ ሕነይ ዝፈዲ እዚ ሰብ ሓያሊ እንዳበለት ክትጭነቕ ትጅምር። ኤለን ናብዛ ከተማ ንክትመጽእ ዝገበራ ምኽንያት ሄሮድ እዩ። ሄሮድ ንሳ ገና ቆልዓ እንዳሃለወት ንኣቦኣ ክትቐትሎ ዝገበራ እንትኸውን ሽዑ ከይፈለጠት ብናታ ኢድ ተኲሳ ንክትቐትሎ ንዝገበራ ሕጂ ድሕሪ ብዙሕ ዓመታት ናይ ኣቦኣ ቀታሊ ሕነ ንምፍዳእ እያ መጺኣ። ንጽብሒቱ ኤለን ናይ ፈለማ ፀወታ ትገብረሉ ሰዓት ይበጽሕ እሞ እዚ ናይ ግጥም ስነ ስርዓት ድማ ስለ ዘይትፈልጦ ህይወታ ኣብዚ ከይትስእን ኣዝያ ትፈርሕ። ካብኡ ድማ ኮርት ቅድምና ዝግጥም እታዋ ዝኾነ ምኽሪ ዝሃባ እንትኸውን ንሱ ድማ ልክዕ ከም ዝትካዕ ሰብ ንሱ እንተምስል ቀልጢፋ ነቲ ሽጉጥ ንትኩሱ ይነግራ። ኤለን ድማ ኮርት በዚ ነገራ ሜላ ተጠቂማ ንሳ ምስ ሄሮድ ክትገጥም ደልያ። እንተኾነ ግን ንሱ ከይገጠምኩ ዝብላን ዝነበረ ኬሊ ብሓደ ግዜ ቀቲላቱ እያ። ናይዛ ከተማ ሰባት ድማ በዚ ክእለታት ዝተገረሙ እንትኾኑ ከምዚ ዝበለ ሰበይቲ ብምርካቦም ኩሉ ሰብ ከቢቡ ኣናድነቓ እዩ።
ኤለን ድማ በመዕዋታ ሕጉርቲ ዝኾነት እንትኸውን ንዘኪድ ድማ ከንፈሩ ስሒባት ስዕሞ መሬትና እንትቕየር ሄሮድ ንኤለን ድራሪዕ ድማ እሞ ኤለን ድማ እዚ ግብጃ ንትኽክለኛ ዓላማ ንምጥቃም ተሓስብ ናብቲ ቦታ ድማ ኣብ ዝመፀትሉ ሰዓት ንእሽተ ሽጉጣ ሒዛ ዝመፀት እንትኸውን በዛ ሽጉጥ ድማ ተኩሳ ናይ ምቕታል ፕላን ኣለዋ። እንተኾነ ግን ቅድሚ ፕላን ምግባራ ሓደ ድምፂ ኣብ ሰሚዐትሉ ሰዓት ንባዕላ ክትጠራጠር ትጅምር። ምክንያቱ ዝሰምዐቶ ድምፂ ናይ ሽጉጥ ይመስል። ሄሮድ ድማ ልክዕ ከማየ ንምቕታል እዩ ሽጉጥ ሒዙ መፂኡ ኢላ ትፈርሕ። እንተኾነ ግን እቲ ሓቂ ንሱ ኣይኮነን። ሄሮድ ድምፂ ዘስምዕ ዝነበረ ናይ ሽጉጥ ድምፂ ከይኮነስ ናይ ላይተር ድምፂ እዩ። እንተኾነ ግን ንሱ ሕጂ ኤለን ክትቆትሎ ከም ዝመፀትን ኣብ ኢዳ ድማ ሽጉጥ ከም ዝሓዘት ፈሊጡ እዩ። እንተኾነ ግን ኣብ ክንዲ ምቕታል ብሰላም ንኽትኸይድ ይነግራ። ብኻሊእ ገጽ ሳጅን ካንትሪል ዝተባህለ ድሕሪ ብዙሕ ግዜ ሓንሳብ ናዛ ከተማ ዝመፅእ ሰብ ንላህለዩ። ንሄሮድ ድማ ነዚ ናይ ከተማ ህዝቢ ሓያል ከም ዝኾንካ ርኢኻ ኢኻ ጽባሕ ድማ ዝግጥም ተሳቲፍካ ኣብ ልዕሊ ህቡብነት ሓይልኻ ወስኸል ብምባል ኣብ ዝግጥም ምስኡ ንክገጥም ይነግሮ። ካብኡ ድማ ንፅቢሒቱ ሳጅን ምስ ሄሮድ ከም ዝገጥም ከይፈለጠ ናብ ሜዳ ዝኣተወ እንትኸውን ሄሮድ ድማ ካብኡ ንላዕሊ ዝኾኑ ሰባት ምጥፋእ እንትቕፅል ነዚ ህዝቢ ድማ ካብኡ ንላዕሊ ዝኾነ ሰብ ከም ዘየለ ንምርኣይ ንሳጅን ርእሱ ሃሪሙ ይቐትሎ። ንፅቢሒቱ ዝነበረ ውድድር ድማ ዘኪድ ንስካርስ ይቐትሎ። ካብኡ ንድሓር ግን ሓያል ንፋስ ዘለዎ ዝናብ ስለ ዝመፅእ እዞም ሰባት ናብ ገዝኦም ንምኻድ ይግደዱ። መሬትና እንትቕየር ኤጀንት ዝተባህለ ከብዳም ሰብ ንላለዩ። ነዚ በዓል ባር ጓሉ ዝኾነት ንኬቲ ዝደለየ እንትኸውን ዝደለዩ ካብ ምግባር ድማ ዝኾነ ሰብ ከም ዘይክልክሎ ኣብ ቅድሚ ኣቦኣ ይፍክር። ነዚ ዝሰምዐት ኤለን ድማ ዋላ እኳ ብናይ ኬቲ ሕቶ ተደኽመት ከምዚ ዓይነት ሰብ ግን ንክፃወተላ ስለ ዘይደለየት ነዚ ሰብኣይ ተኸታቲላ ትምህርቲ ክትህቡ ትውስን። ኣብ መጨረሻ ነቲ ሰብኣይ ኣብ መሬት ኣውዲቓ ንክትቆትሎ ሓሲባ ኣብ ዝነበረትሉ ሰዓት ብህይወት ንክትገድፎ ይልምና ስለ ዝነበረ የቕሬታ ገቢራትሉ ትመለስ። እንተኾነ ግን ኣብ ክንዲ ንገዝኡ ንኤለን ክቐትላ እየ ኢሉ ናብዚ እንዳ መስተ ኣብ ዝኣተወሉ ሰዓት ኣብዛ ሰዓት ግን ህይወቱ ተስእኖ። ንፅቢሒቱ ኤለን ኣብ ዝግጥም ትጸንሕ ተኾይና ምስ ኮርት ከም እትገጥም ትርዳእ። ነዚ ድማ ክትገብር ስለ ዘይደለየት ነዚ ከተማ ገዲፋ ንምውፃእ ዝወሰነት እንትኸውን ዘኪድ ድማ ነዚ ከተማ ገዲፋቱ ንኸይትኸይድ ደጋጊማ ዋላ እኳ ተለመና። እንተኾነ ግን ነዚ ቦታ ገዲፋ ትኸይድ። በዚ ምኽንያት ድማ ኮርት ኤለን ስለ ዘየላ ንስኮት ክጋጥም እዩ። እስካብ ሕጂ ድማ ኮርት እንትልመን እምቢ ይብል ስለ ዝነበረ ሄሮይድ ሓንቲ ጥይት ጥራሕ እዩ ፈቒዱሉ። ኮርት ድማ ነታ ሓንቲ ጥይት ተጠቂሙ ብኣግባቡ ንስኮት ይቆትሎ። እንተኾነ ግን እታ ሓንቲ ጥይት ናይ ስኮት ህይወት እስካብ መጨረሻ ከተቃቡ ዘይከኣለትን። ካብኡ ድማ ስኮት ተሲኡ ጥይቱ ቅድሚ ምዝናቡ እቲ ጫማ ፀራጊ ቆልዓ ተወሳኺ ጥይት ንኮርት ስለ ዝሃቦ ህይወቱ ከድሕኖ ይኽእል። ብኻሊእ ገጽ ኤለን ናይ ቀደም ናይ ኣቦኣ ናብ ዝነበረ ሓደ ዶክተር ትኸይድ። ነቲ ሰብኣይ ዝረኸበቶ ኣብ ናይ ኣቦኣ መቓብር እንትኸውን ንሱ ድማ ነዚ ቦታ ንክትጉብንዮ ብምፅኣ ጽቡቕ ሓሳብ ኢሉ ይሓስብ። ሄሮይድ ንኣቦ ከምስ ቀተሉ ካብ መቓብር ኣውፂእዎ ነይሩ። መፂና ድማ ንከይንጉብንዮ ሬሱ ኣቃፂልዎ እዩ ብምባል መዓልታዊ መፅያቱ ትጉብንዮ ነፃ ከም ዝኾነ ይነግራ። መሬትና እንትቕየር ሄሮድ ናብ ዘለሉ ከተማ ትምለስ። ኣብቲ ሰዓት ድማ ኮርት ብናይ ሄሮድ ሰባት እንዳተሃረመ ዝነበረ እንትኸውን ኤለን ምምፅኣም ትርኢ ግን ሓቢሮም ንሄሮድ ንምቕታል ይውስኑ። ንፅቢሒቱ ድማ ኤለን ናብ ሄሮድ ብምኻድ መሱ ክትገጥም ከም እትደሊ ትዛረብ። እቲ ዘሕዝን ነገር ግን ኤለን ምዝንጋዓ እዩ። ቅድሚ ሓደ መዓልቲ ዘኪድ መሱ ንምግጣም ሓሲቱ ስለ ዝነበረ ክልቲኦም ግጥሞም ስካብ ዘካይዱ ዝኾነ ሰብ ኣብ ማእኸሎም ኣይኣትውን። ነዚ ምስ ሰምዐት ድማ ኤለን ኣብ መጨረሻ ካብ ክልቲኦም ሓዲኦም ምግጣሞም ከም ዘይቀርብ ትናገር። ኣብዚ ሕጂ ሰዓት ዘለና ተጋጥምቲ ውሕዳት ኢና። ኣብ መጨረሻ ድማ ወይ ኣነ ወይ ንስተኻ ምስኡ ምግጣምና ይቐርን እንዳተባሃሉ እንዳሃለው ሄሮይድ ናቦም ይመፅእ። ኣብ ሰዓት ሄሮድ ዝዛረብዎ ዝነበሩ ነገር ሰሚዕዎም ስለ ዝነበረ ከም ቅፅዓት ክልቲኦም ነንበዓልቶም ክገጥሙ ዝኣዘዞም እንትኸውን ዘይገጥሙ ተኾይኖም ግን ብሰዋቱ ከም ዝቆትሎም ይዛረብ። ኣብ ሰዓት ድማ ኣብዚ ውድድር ዝቐረበ ብዝሒ 4 ሰባት ጥራሕ እዮም። ኤለን ድማ ምስ ሄሮይድ ንክበፅሓ እንትብል ናብ ዘኪድ ከይዳ ካብዚ ከተማ ንከመልጥ እንተለመነት እኳ ዘኪድ ግን ንምምላጥ ፈቃደኛ ኣይኮነን። ካብኡ ድማ ጀግንነተይ ክርኢ ብምባል ንፅቢሒቱ ምስ ሄሮይድ ይገጥም።
ኣብቲ ሰዓት ኪድ ተሳኺዕሉ ናይ ሄሮይድ ክሳድ መቑሳል ይኽእል እንተኾነ ግን ምሕረት ዘይፈልጥ ሄሮይድ ግን መልሲ እንትህብ ንክመውት ገቢሩ ዝሃረሞ እንትኸውን ኣብ ቅድሚ ዝኹሉ ሰብ ድማ ናይ ዝቆልዓ ህይወት ይሓልፍ። ኤለን ትፈልጦ ዘኪድ ናይ ሄሮድ ወዱ ከም ዝኾነ እዩ ነይሩ። ካብኡ ድማ ንምንታይ ወድኻ ትቐትል ኢላ እንትሓቶ ንሱ ኣቦኡ ከም ዘይኮነ ኣቦኡ ዘይፈልጥ ቆልዓ ከም ዝኾነ ይነግራ። ካብኡ ድማ ዘኪድ ኣቦይ እንዳበለ ንኸይደክም ኣቦኻ የኢሉ ኮፍ ንክብል ገቢርዎ ነይሩ እዩ። ኣብ መጨረሻ ድማ ሰብ እንዳተፀበዮም ዝነበረ ኮርትን ኤለንን ጎፍ ንጎፍ ይፋጠጡ። ንነዊሕ ሰዓታት እቲ ሓደ ነቲ ሓደ ንምትኳስ ፍቃደኛ አይነበሩን። ካብኡ ድማ ክልቲኦም ስቂሎም ዓይኒ ንዓይኒ እንትጠማመቱ ሄሮይድ ክልቲኦም ንኽቕተሉ ትእዛዝ ይህብ። ነዚ ዝተዓዘበ ኮርት ድማ ቀልጢፉ ዝኾነ ነገር ክገብር ስለ ዝነበሩ ንኤለን ይሃርማ። ኣብቲ ሰዓት ድማ ናይ ኣቦኣ ዶክተር ዝነበረ ሰብኣይ መፂኡ ቼክ ዝገበራ እንትኸውን ብዝኾነ ተኣምር ድማ ህይወታ ክድሕን ከም ዘይኽእል ይዛረብ። ሕጂ ክልተ ተጋጠምቲ ጥራሕ እዮም ቆርዮም፣ ንሳቶም ድማ ኮርትን ሄሮይድን። ካብኡ ድማ ሓደ ናይ ሄሮይድ ሰብ ኮርት ቅድሚ ምግጣሙ እንዳሃረሞ እንትኸውን ኢዱ ብሰንሸለት ኣሲሩ ብሓፂን እንዳቆጠጡ እዩ። እዚ ሰብ ድማ ነዚ ዝገብር ዘሎ ናይ ኮርት ኢድ እንተተጎዲኡ ሄሮይድ ተዓዋቲ ምዃኑ ስለ ዘረጋገፅ እዩ። እንተኾነ ግን ንፅቢሒቱ ሄሮይድ ነቲ ሰብኣይ ከምዚ ዓይነት ትእዛዝ ስለ ዘይሃቦ ብዘይካ ናዘይ ትእዛዝ ንኮርት ንምንታይ ተሃርሞ ብምባል ነቲ ሰብኣይ ብጥይት ይቆትሎ። ኣብቲ ሰዓት ሄሮይድ ክሓቦ ዘይደሊ ሓደ ሓቂ ይዛረብ። ንሱ ድማ ሄሮይድ ኣብዛ ከተማ ዝፈርሑ ሰብ እንዳሃለወ ንኮርት እዩ። ነዚ ፍርሒ ድማ ንምስዓር ክብል ንሳኻ ክገጥም ኣለኒ ብምባል ንክገጥም ይገብሮ። ዋላ እኳ ሄሮይድ ነዚ ኣብ ዝነገረሉ ሰዓት ብባዕሉ ከምዚ ዝተኣማመን ተምሰለ ምናልባሽ ኮርት ተቐቲልዎ ንዑ ዝቆትሉ በዝሒ ሰባት መዲቡ እዩ። ሕጂ ኣብ መንጎ ሄሮይድን ኮርትን ዝጅመር ግጥም ንምጅማር ኩሉ ሰብ ሰዓቱ እንዳተዘበየ እዩ። እንተኾነ ግን እዚ ግጥም ኣብ ዝጅመረሉ ሰዓት ኣብ ክንዲ ሰዓት ዝፅውዕ ዓብዪ ፍንጀራ ይፍጠር። ነዚ ድማ ዝገበረት ኤለን እያ። ናይ ኣቦኣ ዶክተር ብመድሓኒት ከም ዝሞተ ተምሲሉ ዳኣ እምበር ብሓቂ ኣይሞተትን ነይራ። ኮርት ድማ ነዚ ኣጋጣሚ ተጠቂሙ ሄሮይድ ንዑ ክቐትሉ መዲብዎም ዝነበረ ሰባት ቀልጢፉ ይቐትሎም። ኤለን ድማ ኣብ ናይ ኣቦኣ ክዳን ዘንጠልጠል ዝነበረ ባጅ ናብ ሄሮይድ ብምድርባይ ሄሮይድ ብናታ ኢድ ንኣቦኣ ክትቐትል ዝገበራ እታ ንእሽተይ ቆልዓ ከም ዝኾነ ተዘክሮ። ሄሮይድ ድማ እዚ ኩሉ ዓመት ሕነኣ ንምፍዳይ ትዳሎ ስለ ዝነበረት ዝበለ ተበለ ብህይወት ከም ዘይትገድፎ ተረዲኡ እዩ። ነዚ ዕድል ተጠቂሙ ድማ ቀልጢፉ ናብ ኤለን ይትኩስ። እንተኾነ ግን ንሳ ዝተኮሰቶ ናይ መጀመርያ ጥይት ልቡ ዝሃረሞ እንትኸውን ካልኣይ ዝተኮሰቶ ድማ ርእሱ ሃሪማ ሄሮይድ ዝበሃል ሽም ኣፈ ታሪክ ንክኸውን ትገብሮ። ቀፂላ ድማ እቲ ክቡር ናይ ኣቦኣ ባጅ ንኮርት ዝሃበቶ እንትኸውን ነዛ ከተማ ድማ ንክሕልዋ ሓደራ እንዳበለቶ እንዳረኣና ፊልምና ኣብዚ ትውዳ። እስካብ ሕጂ ንዝተኸታተልኩምኒ እንዳመስገንኩ ኣነ ብዝክፍለየኩም ሳብስክራይብ ምግባር ኣይትረስዑ ኢኹም።